ኣርእስተ ዜና። ቤት ምኽሪ ኣመራርሓ ስግኣት ስራሕ ሓደጋ ኢትዮጵያ ህፁፅ ኣኼብኡ ምክትል ቀዳማይ ሚኒስትር ተመስገን ጥሩነህ ኣብ ዝተረኸብሉ ብከተማ ድሬዳዋ ኣካይዱ። ሓረስታይ ክልል ኦሮሚያ በብኸባቢኡ ዘሎ ዓቕሚ ምልማዕ ብዝግባእ ተጠቒሙ ናብ ኢንቨስትመንት ምስግጋር ቁጠባ ባህሊ ክገብር ከም ዝግባእ ተገሊጹ። ካብ ዜና ወጻኢ፣ ፕሬዚዳንት ኣሜሪካ ጆ ባይደን እቲ ኣብ ቃዛ ስምምዕ ምቁራጽ ተኹሲ ንኽግበር ዝካየድ ዘሎ ጻዕርታት ኩሎም ወገናት ሸለል ከይብልዎ ኣተሓሳሲቦም። ሰላም ጥዕና ሃበለይ ክቡራት ተመልከትቲ፣ ከመይ ትኾኑ? ሰዓትና ኣኺሉ መኣዲ ዜና ሒዝና መጺና ኣለና። ዜናታት እንዳመራሕኩ ሓቢረኩም ጸንሕ ኣነ ኣብርሃም ፍሳየ። ፈለማ ናብ ሓጸርቲ ዜናታት እየ ክሓልፍ። ቤት ምኽሪ ኣመራርሓ ስራሕ ስግኣት ሓደጋ ኢትዮጵያ ህጹጽ ኣኼብኡ ምክትል ቀዳማይ ሚኒስትር ተመስገን ጥሩነህ ኣብ ዝተረኸብሉ ኣብ ከተማ ድሬዳዋ ኣካይዱ። ኣብቲ ህጹጽ ኣኼባ ምክትል ቀዳማይ ሚኒስትር ተመስገን ጥሩነህ ሸውዓተ ዓበይቲ ኣንፈታት ፍታሕ ኣቐሚጦም። ሓደ፣ ካብ ተፈጥራዊ ሓደጋ ወጻኢ ንዝተመዛበሉ ዜጋታት ናብ ዝነበርዎ ብምምላስ ንመፍረያይነትን እግሪ መትከልን ኣብ ዝኸውን ኣንፈት ጠሚትካ ምስራሕ። ክልተ፣ ረድኤት ናይ ዝደልዩን ተሓገዝትን ዜጋታት ዝተጻረየ መረዳእታ ብምሓዝ ውልቃዊ ማህደሮም ብጥንቃቐ ብምፍላይ ኣዋዲድካ ምቕማጥ። ሰለስተ፣ ኣብ መዳይ ሃፍቲ ምትእኽኻብ ጽቡቕ ኣፈጻጽማ ካብ ዘመዝገቡ ክልላት ተመክሮ ብምውሳድ ኣብ ዝቀራረብ ኣፈጻጽማ ንምብጻሕ ምስራሕ። ኣርባዕተ፣ ሃንደበታዊ ሓደጋታት ክፍጠሩ ከም ዝኽእሉ ኣብ ግምት ብምእታው ዝተዋደደ ንቕሓተ ህሊና ብምሓዝ ምድላውን ኣጠቓቕማ መሬት ብሕጋዊ ማዕቐፍ ምትእስሳርን ከምኡውን ብምኽንያት ማይ ተቓላዕቲ ንዝኾኑ ከባብታት ምፍላይ። ሓሙሽተ፣ ብተፈጥራዊ ሓደጋ ንዝተመዛበሉ ዜጋታት ዘላቒ ዝኾነ ፍታሕ ኣብ ትልሚ ውሽጢ ብምእታው በቲ ሓደጋ ብቐጥታ ንዝተጎድኡ ኣብ ውሽጢ ማዕቐፍ ምክታት። ሽዱሽተ፣ ባህሊ ምትሕግጋዝ፣ ምድግጋፍን ሕውነት ምጥንኻርን ከምኡውን ክልላት ንዝሓዘኦ ናይ ምትሕስሳብ እሴት ብምሓዝ ብምቕጻል ሕብረቶም ምጥንኻር። ሸውዓተ፣ ትልምታት ኣብ እዋኑን ግዜኡን ብምዝዛም ዝተጓተቱን ዝተንጠልጠሉን ስራሕቲ ምቕራፍ ከምኡውን ኣብ ቀጻሊ ካብ ምዕራፍ ምድላው ጀሚሩ ብዝጸረየ ትልሚ ምስራሕ ዝብሉ ይርከብዎም። እቲ ቤት ምኽሪ ጸብጻብ ክልላትን ምምሕዳር ከተማታትን ብናይ ዓርሶም ዓቕሚ ድጋፍ ንምምላእ ዛጊድ ዝበጽሕዎ ደረጃ፣ ክስተት እዋናውን ዘፈር ብዙሕ ሓደጋታትን ኣፈጻጽማ ሰብኣዊ ድጋፍን ብኣምባሳደር ዶክተር ሽፈራው ተክለማርያም ቀሪቡ ኣሎ። ኣምባሳደር ሴክሬታርያት ቤት ምኽሪ ኣመራርሓ ስራሕ ስግኣት ሓደጋ ኢትዮጵያ ዶክተር ሽፈራው ተክለማርያም ንሰብኣዊ ሓገዝ ብናይ ዓርስኻ ዓቕሚ መልሲ ምሃብ ጉዳይ ሃገራዊ ድሕነት ምዃኑ እዮም ሓቢሮም። ኣስዒቦም እውን ጉዳይ ክብሪ፣ ናጽነትን ሉዓላውነትን ብምዃኑ ተናቢብና ብትኹረት ክንሰርሕ ይግባእ ምባሎም ካብ ኣመራርሓ ስራሕ ስግኣት ሓደጋ ኢትዮጵያ ዝተረኸበ ሓበሬታ የረድእ። ሰራዊት ምክልኻል ኢትዮጵያ ንሰላም ህዝቢ ሶማልያ ልዑል መስዋእትነት ከፊሉ እዩ ክብሉ ላዕለዋይ ኢታማዦር ሹም ሰራዊት ምክልኻል ሃገር ፊልድ ማርሻል ብርሃኑ ጁላ ገሊጾም። ፊልድ ማርሻል ብርሃኑ ጁላ ኣብ ልኡኽ ሕብረት ኣፍሪካ ሶማልያ ኣብ ትሕቲ ኣትሚስ ግቡኡ ብዓወት ምስ ተዋጽአ ሓደ ሻለቃ ሰራዊት ኣብ ክልል ሶማልያ ዞባ ሸበሌ ወረዳ ፈርፈር ብምርካብ ኣቀባብላ ገይሮምሉ። ኢትዮጵያ ቅድምን ድሕርን ውሳነ ሕብረት ኣፍሪካ ንብዙሕ ዓማውቲ ሰራዊታ ናብ ሶማልያ ብምልኣኽ ጸገም ጸጥታ ህዝቢ ሶማልያ ንምሕላውን ካብ መጥቃዕቲ ኣልሸባብ ብምሕላውን ብገንዘብ ዘይልካዕ ዋጋ ከም ዝኸፈለት ብኣጽንኦት ገሊጾም እዮም። እቲ ሻለቃ ምስ ህዝቢ ሶማልያ እወንታዊ ርክብ ዝፈጠረን ዝተመስገነን ከም ዝኾነ ብምሕባር፣ ኢትዮጵያ ንሰላም ህዝቢ ሶማልያ ልዑል መስዋእትነት ከፊላ እያ ኢሎም። ዩኒቨርሲቲ ምክልኻል ኢትዮጵያ ብዝተፈላለዩ ዓውድታት ዘሰልጠኖም ተምሃሮ ኣመሪቑ። ኣብቲ ቢሾፍቱ ኣብ ዝርከብ ዩኒቨርሲቲ ምክልኻል ኢትዮጵያ እናተኻየደ ዘሎ ስነ ስርዓት ምረቓ፣ ሚኒስትር ፕላንን ልምዓትን ከምኡ እውን ኣካቢት ቦርድ ዩኒቨርሲቲ ምክልኻል ኢትዮጵያ ዶክተር ፍጹም ኣሰፋ፣ ላዕለዎት መኮንናት ሰራዊት ምክልኻል፣ ወታደራዊ ኣታሼታት ዝተፈላለያ ሃገራትን ቤተሰብ ተመረቕትን ተረኺቦም ኣለዉ። እቶም ተመረቕቲ ትምህርቶም ብዘፈራት ምህንድስና፣ ጥዕናን ምምሕዳር ሃፍትን ብቐዳማይን ካልኣይን ዲግሪ ከምኡ እውን ብዘፈር ትምህርቲ ምህንድስና ብዲግሪ ዶክትሬት ዝተኸታተሉ እዮም ተባሂሉ ኣሎ። እቲ ዩኒቨርሲቲ ካብ ጎረቤት ሃገራት ንዝመፁ ተምሃሮ እውን ኣሰልጢኑ ከም ዘመርቕ ተገሊጹ። ጽቡቓት መንደራት ኣዲስ ኣበባ ንምስሊ ብልጽግና ኢትዮጵያ መርኣያ እናኾኑ እዮም ክብሉ ኣይተ ኣደም ፋራሕ ገሊጾም። ጽቡቓት መንደራት ኣዲስ ኣበባ ንምስሊ ብልጽግና ኢትዮጵያ መርኣያ እናኾኑ እዮም ክብሉ ብማዕረግ ምክትል ቀዳማይ ሚኒስትር ሓላፊ ማእከል ምትሕብባር ህንጸት ስርዓት ዴሞክራስን ምክትል ፕሬዚዳንት ፓርቲ ብልጽግናን ኣይተ ኣደም ፋራሕ ገሊጾም። ኣይተ ኣደም ፋራሕ ኣብ ማሕበራዊ ምትእስሳር ገጾም ከም ዝገለጽዎ፣ ኣተሓሳስባ ልምዓት ከተማ ፓርትና ብጠንካራ ባህሊ ስራሕ ተመሲሱ ብድሌት ልምዓት ህዝብና ልዑል ዓቕሚ ረኺቡ ብሃገር በቆል ጥበበኛታት ፍረ ኣፍርዩ ውፅኢት ኣርእዩና እዩ ኢሎም። 17 ነሓሰ 2016 ዓመተ ምህረት ንዝካየድ መርሃ ግብሪ ተኸላ ፈልሲ ኣብ ሓደ ፀሓይ ዝግበር ምድላው ከም ዝተዛዘመ ሚኒስትር ግብርና ኣፍሊጡ። ቀዳማይ ሚኒስትር ኣብይ ኣሕመድ ብመሰረት ዘቐመጥዎ ትልሚ ኣብ ሓደ ፀሓይ 600 ሚልዮን ፈልስታት ኣብ 325 ሽሕ ሄክታር መሬት ንምትካል ዘኽእል ምድላው ከም ዝተዛዘመ እዩ እቲ ሚኒስትር ገሊጹ ዘሎ። እቶም ፈልስታት ኣብ 5456 ተፋሰሳት ከም ዝትከሉን ስራሕቲ ምድላው ካርታ እውን ከም ዝተዛዘመን ኣፍሊጡ እዩ። ኣብ ዝሓለፈ ሓደ ዓመት ኣብ ሓደ ፀሓይ 550 ሚልዮን ፈልስታት ከም ዝተተኽሉን 34 ሚልዮን ሰብ ምስታፉን ይዝከር። ኣብቲ 17 ነሓሰ ዝግበር መርሃ ግብሪ ሓበሬታ ዘመሓላልፉ ሞያተኛታት ስልጠና ከም ዝወሰዱ ተገሊጹ ኣሎ። በብሰዓቱ ዝወፁ ሓበሬታታት ምክትታል ዘኽእል ኢትዮ ግሪን ሌጋሲ ዝተባህለ ፖርታል ምምዕባሉ እውን ተሓቢሩ እዩ። ብምኽንያት ምምሕያሽ ሲስተም ሎምን ጽባሕን ምቁርራጽ ሓይሊ ከጋጥም ከም ዝኽእል ተሓቢሩ ኣሎ። ኣብ መላእ ሃገር ምምሕያሽ ሲስተም እናተሰርሐ ምዃኑ ሃገራዊ ማእኸል መቆጻጸሪ ሓይሊ ኣፍሊጡ። ብምኽንያት ምምሕያሽ ሲስተም ኣብ ሓደ ሓደ ከባብታት ልዑል ጽዕነት ሓይሊ ኣብ ዝህልዎም ሰዓታት ሎምን ጽባሕን ምቁርራጽ ሓይሊ ከጋጥም ከም ዝኽእል እቲ ማእኸል ኣፍሊጡ ኣሎ። ስለ ዝኾነ ተገልገልቲ ሓይሊ ኤሌክትሪክ እቲ ስራሕ ክሳብ ዝፍጸም ብትዕግስቲ ንኽጽበዩን ካልኦት ግዝያዊ መማረፅታት ንኽጥቀሙን ጻውዒት ኣቕሪቡ ኣሎ። ሕዚ ድማ ብዝርዝር ናብ ዝሓዝናዮም ዜናታት ክሓልፍ። ሓረስታይ ክልል ኦሮምያ በብኸባቢኡ ዘሎ ዓቕሚ ምልማዕ ብዝግባእ ተጠቒሙ ናብ ኢንቨስትመንት ንምስግጋር ቁጠባ ባህሉ ክገብር ከም ዝግባእ ርእሰ ምምሕዳር እቲ ክልል ኣይተ ሽመልስ ኣብዲሳ ገሊጾም። ንጸብጻብ ሓምራዊት ብርሃኑ፣ ደሃብ ያሲን። ዞባ ኣርሲ ካብ ልምዓት ኣዝርእቲ ብዝሓለፈ ብሃፍቲ እንስሳ እውን ዝጽራሕ ከባቢ እዩ። ካብ እንስሳት ዝርከብ ምህርቲ ጸባ ንምምዕባል ሓረስቶት ብሰብ ሰራሕ መዳቐሊ ሜላ ተጠቒሞም ዓሌተን ብምምሕያሽ ተረባሕቲ ክኾኑ ምጅማሮም ይዛረቡ። ቅድሚ ሕዚ ዓሌት ውሽጢ ዓዲ ዝኾና ኣላሕም ኢና ንጸባ ንጥቀም ነይርና። ብኸይዲ ነተን ዓሌት ብዘመናዊ መንገዲ ብምምሕያሽ ካብ ቅድሚ ሕዚ ዝሐሸ ምህርቲ ጸባ እናረኸብና ኢና። ካብቲ ዝተሸጠ እውን ተረባሕቲ ኮይንና ኢና። Horiin duraanii fi horiin ammaa gargara. Maaliif? Sababni isaa gurgurtaa irratti taanaan. ቅድሚ ሕዚ ንጥቀመለን ዝነበርና ሕዚ ንጥቀመሉን ከፍቲ ዓሌት ዝተፈላለዩ እዩ። ብመሸጣ እኳ ተሪእና ሓደ ዓመት ብዘመናዊ መንገዲ ዝተመሓየሸ ዋጋ ከፍቲ ዘይተመሓየሹ 10 ከፍቲ ውሽጢ ዓዲ ይገዝእ። ስለ ዝኾነ ዓሌት ከፍትና ብምምሕያሽ ተረባሕቲ ኮይንና ኢና። ኣብ ኣርሲን ከባቢኡን ዝውገን ዘሎ ሰብ ሰራሕ ሜላ መዳቐሊ እንስሳትን ልምዓት ሕርሻ ክራማትን ብርእሰ ምምሕዳር ክልል ኦሮምያ ሽመልስ ኣብዲሳ ብዝተመርሐ ልኡኽ ዑደት ተገይሩ እዩ። ዋና ኣመሓዳሪ ዞባ ኣርሲ ኣይተ ኢብራሂም ከድር ኣብቲ ዞባ ዘሎ ውፅኢት እንስሳት ንምምዕባል ፋብሪካ መዋደዲ ጸባ እናተሃነጸ እዩ ኢሎም። Daawwannaa irraa keessatti ilaalle. ኣብቲ ዑደት ከምቲ ዝረኣናዮ ኣብቲ ዞባ ብሰብ ሰራሕ ሜላ ምድቓል ዓሌት ከፍቲ ብምምሕያሽ እቶት እናተረኸበ እዩ። ጠስምን ጸባን ብበዝሒ እናተረኸበ እዩ። ሓረስታይ ዘልዕሎ ጸገም ምትእስሳር ዕዳጋ ንምፍታሕ ፋብሪካ መዋድዶ ጸባ እናሃነጽና ኢና። ኣብ ቀጻሊ እውን ምህርቲ ጸባ እናወሰኸ ስለ ዝኸይድ መንግስቲ እቲ ክልል ተወሳኺ ሓገዝ ፋብሪካ ንኽገብር ንሓትት። ርእሰ ምምሕዳር ክልል ኦሮሚያ ሽመልስ ኣብዲሳ ብወገኖም ሓረስታይ ምህርቲ ጸባ ብምውሳኽ ክቁጥብን ናብ ኢንቨስትመንት ክሰጋገር ከም ዝግባእ ሓቢሮም። Aannanichi asii ካብቲ ዞባ ዝርከብ ምህርቲ ጸባ ካብ ኦሮምያን ኢትዮጵያን ሓሊፉ ንዓለም ንኽባጻሕ ብቴክኖሎጂ ዝተሓገዘ ፋብሪካ ክህሉ ይግባእ። ነዚ ንምግባር ምቁጣብን ናብ ኢንቨስትመንት ክትሰጋገሩ ኣለኩም። እዚ ተጌርኩም ብዘይጥርጥር ድኽነት ክትስዕሩ ኢኹም። ዞባኹም ብምህርቲ ጥራሕ ዘይኮነስ ሃፍቲ ብምፍራይ እውን ኣብነት ክኸውን ኣለዎ። ስለ ዝኾነ ቆጥቡ። ብርእሰ ምምሕዳር ክልል ኦሮምያ ሽመልስ ኣብዲሳ ዝተመርሐ ልኡኽ ብኩታ ገጠም ዝለምዕ ዘሎ ኣብ ግራት ስርናይ ዑደት ዘሳለጠ እንትኾን፣ ብሓፈሻ ኣብቲ ዞባ ካብ ምህርቲ ክራማት ልዕሊ 29 ሚልዮን ኩንታል ንምርካብ ክንክን ዝራእቲ ይውገን ምህላው ተገሊጹ። ሕዚ ድማ ናብ ዜና ወጻኢ ክሰግር። ፕሬዚዳንት ኣሜሪካ ጆ ባይደን እቲ ኣብ ቃዛ ስምምዕ ምቁራጽ ተኹሲ ንኽግበር ዝካየድ ዘሎ ጻዕርታት ኩሎም ወገናት ሸለል ከይብልዎ ኣተሓሳሲቦም። ባይደን ድሕሪ እቲ ኣብ ዝሓለፈ እዋናት ዝተኻየደ ዘተ ተኹሲ ደው ንምባል ልዕሊ ዝኾነ እዋን ቀሪብና ኣለና እንትብሉ፣ በዓል ስልጣን ሓማስ ግና ጥርጣሩ ገሊጹ ነይሩ እዩ። እቶም ፕሬዚዳንት ነዚ ስምምዕ ኣብ መፈጸምታ ንምብጻሕ ዝካየድ ጽዑቕ ጻዕርታት ንምቕጻል ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ናብ እስራኤል ከም ዝልእኹ ኣፍሊጦም ኣለዉ። እቲ ኣብ ቃዛ ዝካየድ ዘሎ ኲናት ናብ ዞባዊ ግጭት ከይዓርግ ንምግታእ መንግስታት ኣብቲ ኣብ ዶሃ ርእሰ ከተማ ካታር ዝካየድ ዘሎ ዝርርብ ንዝህሉ ዝኾነ ምዕባለ ከም ኣገዳሲ እዮም ዝርእይዎ ክብል ቢቢሲ ጸብጺብዎ። ኣብ መወዳእታ ቀንዲ ቀንዲ ዜናታት እዚ ዕለት ከዘኻኽረኩም። ቤት ምኽሪ ኣመራርሓ ስራሕ ስግኣት ሓደጋ ኢትዮጵያ ህጹጽ ኣኼቡ ምክትል ቀዳማይ ሚኒስትር ተመስገን ጥሩነህ ኣብ ዝተረኸብሉ ኣብ ከተማ ድሬዳዋ ኣካይዱ። ሓረስታይ ክልል ኦሮምያ በብኸባቢኡ ዘሎ ዓቕሚ ምልማዕ ብዝግባእ ተጠቒሙ ናብ ኢንቨስትመንት ንምስግጋር ቁጠባ ባህሉ ክገብር ከም ዝግባእ ተገሊጹ። ኣብ ወጻኢ ፕሬዚዳንት ኣሜሪካ ጆ ባይደን እቲ ኣብ ቃዛ ስምምዕ ምቁራጽ ተኹሲ ንኽግበር ዝካየድ ዘሎ ጻዕርታት ኩሎም ወገናት ሸለል ከይብልዎ ተሓሳሲቦም። ባርከስ ተመልከትቲ ብወገነይ ዝነበሩ ዜናታት ኣብዚ ዛዚመ ኣለኹ። ስዒቡ ጸብጻብ ስፖርት ንክንቅብል።